በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ አሚነ አቦ ኢለ በስመ ወልድ አሚነ ወልድ ተወላዲ ኢለ በስመ መንፈስ ቅዱስ አሚነ መንፈስ ቅዱስ ሰራጺ ኢለ ምንም እኳ በስም በግብሪ በአካል ሰለስተ እንተበልኩ በባህሪ በስልጣን በፍቃድ በመለኮት በልቢ በቃል በእስትንፋስ በመፍጣር ነዛ ዓለም በመሕላፍ ነዛ ዓለም بهلونا حدا إلنا أنا أمن سعبتي كريستوس لك عدهم نقدسان موارستهم نتاركان أبتحان سأن حوارن نقدسان استوهبت إمنت صنعتي بدن كريستوس لحيرو بدن سمايتات تتخلت بتكريستيان تنورون بناتا كالأيتي سماي يتسقوا عدنا قدستا قدسان نتوهتو نتوهان دنجل مريم أمالا دنتان مالت أب قدمي كريستوس قريبا مئنتانا اتقوم نخذت لمنلنا نخذت عارقنا تماحتن آمنتن زخونكم دك كريستوس يحواتي بسم مسكالنا كريستوس حنصابن حوارن بدومو زتقدست اتأمنون آمنكم ون اتسالمون أنا ممكحيت مدحانيت حايلي سيطان قنا زبن الله حايلي فتاري زخبر الله نسيطان قن محفرئو كم زخونت اتأمنوا عينت اكزيابير تسمخم أبوتات كهنات لأيكا نمستير دياقونات إن أزاريا أنانيا مسائلن اتمثلوا أحوات من سيات كم أون إن قدست أرسيما أنبا مرينا اتمثلا أحواتي إن أبراهامن ساران مسلتي أبوتات عدتات إن هتسان تركوس آبينو مسلتي أحوات هتسانات كمي اللهم نلوم من بار إجابير كم فقدوا اشتي زعبا قويلا كان رئي إلى مالتي شيء قويلا زبل سم كم زي يترجم كم زي بحال اللو أكوا أنت زي كونه እቲ ሓቀኛ ትርጉሙ ዝፍለጥ እኳ ተዘይኮነ እንታይ እዩ ማለት እዩ ፍሉይ ዕላማን መንነትን መግለጽን ግና ኣለዎ እዩ ማለት እዩ ብፍላይ ኣብ ሕብረተሰብና ጓይላ ብዙሓት ሰባት ተኣኪቦም እንታይ ዝገብርሉ እዩ ዝለሃይሉ ዝዘናግዕሉ እዩ ማለት እዩ ስለዚ ከም መግለጺ ሓጎስ እውን እንታይ ንገብረሉ ኢና ንጥቀመሉ ኢና ማለት እዩ ስለዚህ አለታውን አዎንታውን ጽልዋ ናይ ጎይላ ግን እንታይ እዩ ማለት እዩ ንጎይላ በኽልተ ክንገልጾ ንኽእል ኢና ንሱ ድማ ኣብ ናትና እምነት ወይ ድማ ኣብ ሃይማኖትና ኣብ ክርስትናና ከይወፃእና ብዛዕባ ጎይላ እንታይ ንገብር ኢና ክልተ ዝኾነ ንካታዕ ኢና ማለት ገለ ሰብ እንታይ እዩ ዝብል ይፍቀድ እዩ ዝብል ገልድና ድማ ኖ ጎይላ ኣይፍቀድን እዩ ንብል ማለት እዩ ስለዚህ ንጎይላ ገሊኦም ዘቅርብዎ ቅዱስን እግዚአብሔር ተወፍዮ አገልግሎት ይብሉ ማለት ነው ጎይላ ካቀደም ዝጸንሐና ቁኑዕ ባህሊ ኮይኑ አግዚ አውደ ዓመትን መርዓን ድግስን ክዝውተር ዘለዎ እዩ ጎይላ ኣብ ግዜ ጾም 4 ጥራይ ዘይፈቀድ እምበር ካሊ ግዜ እንታይ ይብሉ ይፈቀደና ይብሉ ማለት እዩ ስለዚህ እቶም ካልኦት ድማ ንጎይላ ርኹስን እግዚአብሔር ድማ እንታይ ከነዘውትሮ ዘይፍቀድን ምስጋናን አጋንንት ምዃኑ ድማ እንታይ ይገብሩ ይገልጽዮም ቀጥሎም እውን ሓጎስ ስጋ ዘመንጩ ናብ ካልእ ስምዒት ድማ እንታይ ዝገብር እዩ ዝደፋፍ እዩ ጎይላን ኣህዛብን ኣማልኽቶም ዘምልኹሉ እንታይ እዩ ማለት እዩ ኣህዛብ ማለት ዘይኣመንቲ ማለት እዩ ስለዚ እቶም ዘይኣመንቲ ንኣምላኽም ዘምልኹሉ ኣገባብ ሓጎስ እዩ ይብሉ ማለት እዩ ስለዚህ ኣብ ሲራክ 15-16 እውን ተጽሒፍልና ኣሎ እምበር ንሕና ከመይ ክንከውን ከም ዘለና ወይ ድማ ምሰያኖት ክንከውን ከም ዘለና ማለት እዩ ኣብ ሓዲኡ ክንህሉ ግድን እዩ ስለዚህ ምክንያቱ እግዚአብሔር ብግዴታ ዘይኮነስ ብድልየትና እዩ ከምቲ ኣብ ሲራክ ዘሎ ጉዕዞ ህይወትና መሪጽና ክንነብር ኣምላኽ ናይ ፍቃድ ኣምላኽ እዩ ማለት እዩ ስለዚህ ሓዊ ወይ ማይ ኣብድላ ኣቐሚጠልኩም ኣለኹም ወይ ድማ ተቐሪብልኩም ኣሎ ኢድኩም ኣብ ደስ ዝበለኩም ኣእትዉ ኢድኩም ኣንብሩ ይልና ኣሎ ሲራክ 15-16 ማለት እዩ ስለዚህ ብተወሳኺ እውን ገሊና
ኣብ ሓንቲ ቤተክርስትያን እንዳገልገልና ኣብ ሓንቲ እምነት እንዳሃለና ኣብ ክርስቲያን እውን እንዳሃለና ከለና ንጎይላ ብክልተ መግለፂ ንገልጾም ኢና ማለት እዩ ስለዚ ብኸምኡ ከዓ ሓደ መዓልቲ ኣብ መዝሙር ሓደ መዓልቲ ኣብ ጎይላ ሓደ መዓልቲ ኣብ ቅዳሴ ሓደ መዓልቲ ድማ ኣብ ጎይላ ሓደ መዓልቲ ኣብ ቤተክርስትያን ሓደ መዓልቲ ኣብ ዲስኮ እንታይ ንገብር ኢና እንዳኸድና ኢና ነሕልፎ ህይወትና ማለት እዩ ስለዚ ጎይላ ግን እንታይ እዩ ማለት እዩ ስለዚ ሓደ መንነት ክልዎ ኣለዎ ማለት ወይ ይፍቀድ ወይ ይፍቀድን ወይ ይከኣል ወይ ድማ ይከኣልን ማለት ስለዚ ወይ ድማ ናይ ኣምላኽ እዩ ኣገልግሎት ናይ ኣምላኽ ተቕረበሉ ኣገልግሎት እዩ ወይ ድማ ናይ ሰይጣን ወይ ድማ ናይ ኣጋንንቲ ምስጋና እዩ ክልተ መግለፂ ክልዎ ይክእልን ስለዚ ንሕና እውን ነዚ ፈሊጥና ነዚ ተረዲእና ኣበየናይ ክንህሉ ማለት ሰብ ሓዲኡ ክንህሉ ስለ ዘለና ማለት እዩ ስለዚ ሐዋርያ ቅዱስ ጳውሎስ ክምዕደና ከሉ ኣሕዋተየ ኩልኹም ሓንቲ ቃል ክትኮኑ ሓደ ልብን ሓደ ሓሳብን ኮይንኩም ክትሰምሩ እምበር ምፍልላይ ከይህልወኩም ብስም ጎይታና ኢየሱስ ክርስቶስ ኣማሕፅነኩም ኣለኹ ቀዳማይ ቆሮንጦስ 1:10 ዘሎ ማለት ኣብ ሓደ ቤተክርስትያን እንዳገልገልካ ሓንቲ እምነት እንዳሃለኻ ኣማንቲ ከምቲ ሐዋርያ ኣብቲ ማቴዎስ ዘሎ ማለት እዩ ንሕና ደቀ አብርሃም ኢና ምስ በለሲ ደቀ አብርሃም ምዃንኩም እንታይ ኢልዎም ማለት እዩ እንታይ ይዓብሰልኩም እንታይ ይገብረልኩም ግብሪ ናይ አብርሃም ግበሩ ኢልዎም ስለዚ ንሕና እውን ኣብ ሓንቲ ኣገልግሎት ኣብ ሓንቲ ቤተክርስትያን ኣብ ሓንቲ እምነት እንዳሃለና ነንሕድሕድና ኢና ንፈላለ ማለት እዩ ኣሕዋተየ ኢሉ ሐዋርያ ቅዱስ ጳውሎስ ኣብ ቆሮንጦስ 1:10 ማለት እዩ ኣሕዋተይ ኩልኹም ሓንቲ ቃል ክትኮኑ ሓደ ልብን ሓደ ሓሳብን ኮይንኩም ክትሰምሩ እምበር ምፍልላይ ከይህልወኩም ብስም ጎይታና ኢየሱስ ክርስቶስ ኣማሕፅነኩም ኣለኹ ኣስዒቡ ድማ ከምዚ ይብል ናይ ክርስቶስ ምዃንኩም ኣተባቢዕኩም እንተደኣ ኮይኑ ብፍቅሩ ድማ ተጸናኒዕኩም እንተደኣ ኮይንኩም ምስ መንፈስ ቅዱስ እውን ሕብረት እንተደኣ ኣልይኩም ከምኡ እውን ልውሃትን ርህራሄን እንተደኣ ኣልይኩም ሓንቲ ሓሳብ ብምሕሳብ ኣብ ፊልጵስዩስ 2:1 ማለት እዩ ንሓጎሰይ ምልኣት ሃብዎ ይብል ምፍልላይ ከይህልወኩም ብስም ጎይታ ኢየሱስ ክርስቶስ ኣማሕፅነኩም ኣለኹ ኣስዒቡ ቀዳማይ ቆሮንጦስ 1:10 ናይ ክርስቶስ ምዃንኩም ኣተባቢዕኩም እንተደኣ ኮይኑ ብፍቅሩ ድማ ተጸናኒዕኩም እንተደኣ ኮይንኩም ምስ መንፈስ ቅዱስ እውን ሕብረት እንተደኣ ኣለኩም ከምኡ እውን ልውሃትን ርህራሄን እንተደኣ ኣልይኩም ሓንቲ ሓሳብ ብምሕሳብ ንሓጎሰይ ምልኣት ሃብዎ ይብል ፊልጵስዩስ 2:1 ወቲ ግድን እዩ እቲ መንፈስ ኣብ ነቢያት ብምፍሳስን ከድሕን ከም ዝተሰፈወናን ስጋ ብምልባስ ተወሊዱ ተሰቂሉ ፍጹም ድሕነት ዘጓነፀፈናን ቅዱስ መንፈሱ ዝለገሰልናን መድሃኒ ዓለም ኢየሱስ ክርስቶስ ብዙሓት ኣካላት ከም ኣብ ሓደ ሰብነት ዝጠርነፉ ንሕና እውን ሓደ ሓሳብ ሒዝና ኣብ ሓደ ዕላማ ክንጸንዕ ይግባአና ሕጂ እምበኣር ናብቲ ብዛዕባ እቲ ኣርእስትና ክንኣቱ ኢና ማለት እዩ ኣብ ዝተፈላለየ ርድኢትን ሓሳብን ጉዕዞን በየናይ መንገድን ኣማራፅን ኢና ክንከይድ ዝግበአና ቅዱስ ዳዊት ብዛዕባ እቲ ሓቀኛ መንገዲ ክሓትት ከሉ መዝሙር ዳዊት 143 8 እታ ዝኸደላ መገዲ ኣፍልጠኒ ኢሉ በየናይ መገዲ ክኸይድ ከም ዘለዎ ንእግዚኣብሔር ይሓተሉ ዘመራይ ዳዊት እታ ዝኸደላ መገዲ ኣፍልጠኒ ከም ዝምባል ኣብ ዓለም ንወዲ ሰብ ካብ ክልተ ንላዕሊ መንገድን ኣማራፅን ከም ዘለዎ እዩ ዝረድእ ዘሎ ብዙሕ ኣማራፅታት ከም ዘሎ ማለት ስለዚ ሰናይን ሓቀኛን ብዘይምዃኑን በየናይ መገዲ ክንከይድ ከም ዘለና ኩሉ ግን ሓቀኛን ቁኑዕን ማለት ኣይኮነን ማለት ስለዚ በየናይ ክንከይድ ከም ዘለና ንእግዚኣብሔር ክንሓቱ ከም ዘለና ዘመራይ ዳዊት ይሓትት ንሪኦ ኣለና ማለት እዩ ስለዚ ብዛዕባ ጎይላ እምበኣር ናብቲ ጥበብ ፍልጠት ዝጎደሎ ብኸምኡ ዝህብ ኣምላኽ ሓቅነቱ ክነግረና እናጸለና ቅዱሳት መጻሕፍቲ እውን ብዛዕባኡ እንታይ ከም ዝብሉ እንዳተረዳእና እንዳንበብና ክንመርምሮ እግዚአብሔር ይሓግዘና እሺ ሓደ ኣማኒ ወይ ድማ ክርስቲያን ከም ኣምላኽ እውን ዘለዎ ሰብ
ግዙእን ሓቀኛ ጎይታ ፍጡር ሓደ ኣምላኽን ኮይኑ ብደም ዝተዓደገ በዓል ቁኑዕ ዕላማን ስለ ዝኾነ ተጓዓዚ ቁኑዕ መገዲ ክኸውን ይግብኦ እዩ ማለት እዩ። ሓደ ካብቲ ናይ ግሽነት ዕድሚኡ ክሓቶ ዝግብኦ ዓብ ሕቶ ኣሎ። ንሱ ከዓ ናይ ኣምላኽ ምዃኑ ኣተባቢዕዎ እንተደኣ ኮይኑ እታ ዝዓበየት ሕጊ ኣየነይቲ ምዃና ክፈልጥ ይግብኦ እዩ። ማቴዎስ 22:37 እንታይ ትብል? ንእግዚአብሔር ኣምላኽካ ብሙሉእ ልብኻ ኣፍቅሮ እያ ትብል። ስለዚ ክርስቲያን ካብ መንፈሳዊ ፍልጠት ብዝነቐለ ረድኤት ምስ እግዚኣብሔር ዓሚቕ ዝኾነ ፍቕሪ ክህልዎ ይግባእ። ሓቀኛ ፍቅሪ እግዚኣብሔር እንተደኣ ኣልይዎ ማለት ዘየቋርፅን እናበርትዐ ዝኸይድን ካብ ደረጃ ናብ ደረጃ ዘሰጋግርን ካብ ብስለት ዘሰጉምን እንተደኣ ኮይኑ ካብ ካልእ ንዑ ጥራይ ክነመስግንን ደስ ኢሉና ክንርከብን ኣሎና ማለት እዩ። ፊልጵስዩስ 4:4 ጳውሎስ እውን ነዚ ኣመልኪቱ ብጎይታ ኩሉ ሰዓት ሓጎሱ ደጊመ እብል ኣለኹ ኢሉ ማለት እዩ። ስለዚ ኣብ ፊልጵስዩስ 4:8 እውን ብዝተረፈ ኣሕዋተይ ሓቂ ዘበለ ርዝነት ዘለዎ ኩሉ ቁኑዕ ዘበለ ተፈታዊ ዘበለ ንጹህ ዘበለ ሰናይ ዜና ዘለዎ ኩሉ ብሉፅ ወይ ድማ ምስጉን ነገር እንተደኣ ኣልዩ ብዛዕባ እዚ ነገር እዚ ሕሰቡ ኢሉ ሓቂ ዘበለ ርዝነት ዘለዎ ኩሉ ቁኑዕ ዘበለ ተፈታዊ ዘበለ ንጹህ ዘበለ ሰናይ ዜና ዘለዎ ኩሉ ብሉፅ ወይ ድማ ምስጉን ነገር እንተደኣ ኣልዩ ብዛዕባ እዚ ነገር እዚ ሕሰቡ ፊልጵስዩስ 4:8 ክብል ሐዋርያ ቅዱስ ጳውሎስ ኣብ ኣእምሮና ክነስፍሮ ዘለና ሓሳብ ሓቀኛን ረዚንን ቁኑዕን ንጹህን ተፈታውን ሰናይን ኮይኑ ኣብ መወዳእታ ድማ ሓሳብና ዘመስግን ዓወት ዘለዎን ዓስቢ ዘውህብን ክኸውን ተላዊና ኣሎ። ብህይወት ክሳብ ዘለና ድማ ንእግዚአብሔር ኣምላኽ እቲ ዝገበረልና ኩሉ ቅድስንኡ ክነመስግኖ ይግባእ። ምክንያቱ እታ መንግስቲ ሰማያዊት መንግስቲ ናይ ሰማያዊ ኣምላኽ ብምስጋን ፍቃዱ ብምፍጻምን እያ እትርከብ። ነቲ ክምስገን ዘለዎ ሓደ በይኑ ኣምላኽ ኣማልኽቲ ጎይታ ጎይቶት እግዚኣብሔር ኣምላኽና ብኸመይ ኢና ክነመስግኖ ዝግባእ ዝብል እንተደኣ ተፈጢርልና ኮይኑ ኣብታ ቤት ኣምላኽ ኣብታ ናይ ብሓቂ ዓንድን መሰረትን ዝኾነት ቤተክርስትያን ህያው ኣምላኽ ከመይ ጌርና ክንነብር ከም ዘለና ቀዳማይ ጢሞቴዎስ 3:15 ጽሒፍልና ኣሎ። ከመይ ጌርና ክንነብር ከም ዘለና ጽሒፈ ገዲፈልካ ኣለኹ። ካብ ኣፍና ነውፅኦ ምስጋና ቅድስት ቤተክርስትያን ኣገባብ ምስጋና ስሩዕ ጌራ ብራና ፍሒቋ ቀለም በጥቢጣ ኣቐሚጣትልና ኣላ ማለት ኦርቶዶክስ ተዋህዶ ቤተክርስትያን ኣብ ንመንፈሳዊ ዝምልከት መንፈሳዊ ዜማ ብመንፈስ ቅዱስ ያሬድ ዝተገልጸ መሰረት ብሰለስተ ዓይነት ዜማ ግዕዝ፣ ኣራራይ፣ እዝሊ ብክብሪ ሒዛ ምስ እግዚኣብሔር ቅዱሳንን መራኸቢ ኮይንዋ ኣሎ ማለት እዩ። ስለዚ በኣምላኽ ኣብ ንሕጎሰሉ ማለት ቃል ኪዳን ምስ እግዚኣብሔር ኣምላኽና ኮይና ምስ ንኣስር ኣብ ኣውደ ዓመት እውን ታሪክ ናይቲ ቅዱስ ምስ ንዝርክር ኣብ ጥምቀት እውን ውላድና ውልድነት ስላሴ ምስ ዝቕበል ኣዝዩ ብዙሕ ሓጎስ ክግንፍለና ግድን። ንሕና ግን ነዚ ፍጻሜ እዚ ነቲ ክምስገን ዘለዎ ነቲ ክብሪ ዝሃበናን እግዚኣብሔር ኣምላኽና በቲ ቅዱስ ቃላቱ ኣብ ቤቱን ካልእን ክነመስግኖ እዩ ዝግባእ። ብጎይላ ሓጎስና ክንገልጽ ምስ እንደሊ ግን ከም ኣህዛብ ኢና እንምሰል። ምክንያቱ ኣህዛብ ንኣምላኽ ሰማይን ምድርን ስለ ዘይኣምኑ ንዕኡ ንምጽዋዕ ናብ ቤቱ ክመጹ ኣይኽእሉን። ኣብ ፈቐድኡ ድማ ነቶም ስራሕ የእዳው ደቂ ሰባት ዝኾኑ ጣዖታት ብጎይላ ከመስግንዎም ይነብሩ። ኣብ መንጎናን መንጎ ኣህዛብን ድማ ዓብ ፍልልይ ስለ ዘሎን ክህሉ ስለ ዝግብኦን ሊቀ ሐዋርያት ቅዱስ ጴጥሮስ ደጊም እቲ ብዕብዳን ሐዋርያ ቅዱስ ጴጥሮስ ቀዳማይ ጴጥሮስ 4:3 ደጊም እቲ ብዕብዳን ብፍትወት ስጋ ብስኽራን ብጓይላ ዓቐን ብዘይብሉ መስተ ብዘጸይፍ ኣምልኾ ጣዖት ክትነብሩ ከለኹም ከምቲ ኣህዛብ ዝደልይዎ እናገበርኩም ዘሕለፍኩሞ ዘመን ይኣክል ክብል መገዲ ኣህዛብ ገዲፍና መገዲ ኣምላኽ ክንሕዝ ተላይብና ኣሎ።
ተመሳሳሊ ንሕና ክርስቲያን ኣምላኽ ክንግዝኦን ንዲያብሎስ ክንጻረሮ ኣብ እንኽእለሉ ኣምላኽና ናባና ኣዝዩ ክቐርበና እዩ። ምስ ዲያብሎስ ሕብረት እንተኣልዩና ግን ዲያብሎስ ክቐርበና ናቱ ክገብረናን እዩ። ብርሃናዊ ቅዱስ ጳውሎስ ኣብ ሮሜ 13:12 ለይቲ ሓሊፋ መዓልቲ ቀሪባ እያ ግብሪ ጸልማት ካባና ደርቢና ኣጽዋር ብርሃን ንልበስ ጓይላን ስኽራንን ዘይኮነስ ከም በዓልቲ ብቕንዕና ንንበር ኢሉ ኣሎ። ለይቲ ተባሂሉ ዘሎ ኣብዚ ዓለም እንሕልፎ ዘለና ግዜ ናይ ህይወት ጉዕዞ ኮይኑ ክሳብ ዕለት ሞትና እንጸንሖ ግዜ እዩ። መዓልቲ ድማ ነፍስና ካብ ስጋና ትፈልያ ናብ ኣምላኽ ከይዳ ፍርዲ እትጽበየሉ ግዜ እዩ። እዚ ተዋሂብና ዘሎ ናይ ጸጋ ዕድመ እምበኣር ብፍላይ እቶም ንብርሃን ዝተቐበልና ደቂ ብርሃን ዘበልና ከምቶም ብርሃን መጺኡ ዘይተቐበልዎ ዘይኮናስ ናብ ጸልማትን ምሕርቃን ኣስናንን ዝእቱ ኣምላኽ ዝጸልኦ ስራሕ ክነቋርጽ ክንድንጉ ኣይግባአና። ስለዚ እቲ ክንሕጎሰሉ ዝግባእ መንፈሳዊ መዓልቲ ከም ዝኾነ ምስትውዓል ይግባእ። ንኣብነት ጥምቀት ምስጢረ ስላሴ ዝግለጸሉ ቃል ኪዳን ንኽልተ ኣካል ሓደ ኣካል ዝገብር ሓይሊ ኣምላኽ ዝወርደሉ ደቂ ዓዶም ንቅዱሳን ምዃን ዝኽእል ቃል ኪዳን ዝተፈጸመሉ እዩ። እዚ ዝተገልጸ መንነት ዘለዎ ቅዱስ መዓልትታት ብግብሪ ጸልማት ተሓጒስና ክንሕልፎ ክንከራኸር የብልናን። ንኣብነት ዝኽሪ ቅዱስ ሚካኤል ኣብ ደቂ ሰባት ዘለዎ ናይ ምርዳእን ምሕጋዝን ሓይሊ ብጓይላ ክንሕልፎ ንደሊ እንተደኣ ኮይና ኣብ ሄኖክ 3:17 ቅዱስ ሚካኤል ነቶም ስኽራንን ዝሙትን ዝተሓወሶ ጓይላ ዝፈቱ ነቶም ስኽራንን ዝሙትን ዝተሓወሶ ጓይላ ንዝፈትዉ ከጥፍኦም ድልው ምዃኑ ጽሒፉ ንረኽቦ እምበኣር ንቅዱሳን ንዘውትሮ ኣገልግሎት ምስኦም ዘሰማምዓና ከይመስለና ዝፈልየናን ዘጥፍኣናን ከይኸውን ምስትውዓል የድሊ። ተወሳኺ እውን ኣብ ገላትያ 5:19 ከምዚ ይብል ኣገልግሎት መንግስቲ ኣምላኽ ንምውራስ ጥራይ ክኸውን ኣለዎ እምበር መንግስቲ ዲያብሎስ ዝእቱ ክኸውንስ የብሉን ይብል። ዮሃንስ 2:17 እውን እንተደኣ ርኢና እዚ ዓለም እዚ ሓላፊ ምዃኑ እናሓሰብኩም ንበሩ ዓለምና ሓላፊ ወፍትወትኒ ሓላፊ ውእቱ ይሃልፍ ወዘተ ይገብር ፈቃዱ ለእግዚአብሔር ይነብር ለዓለም ኢሉ። ምሳሌ 10:25 እውን ዝገጹ ዝነበሩ ከምዘይገጹ ዝበልዑ ዝነበሩ ከምዘይበልዑ ዝሰትዩ ዝነበሩ ከምዘይሰተዩ ብሓጎስ ዝነብሩ ከምዘይተሓጎሱ ክኾኑ እዮም። ከመይሲ ናይዚ ዓለም ተድላ ደስታ ክሓልፍ እዩ ይብል። እለኒ ይመልኩ ከመ ዘይመልኩ ወእለኒ ይበልዑ ከመ ዘይበልዑ ወእለኒ ይሰትዩ ከመ ዘይሰትዩ ቀዳማይ ቆሮንቶስ 7:30 ዘሎ ማለት እዩ። እግዚአብሔር ብምስትውዓል ከምቲ ዝፈጠረና ንምስጋና እሞ ንዑ እንዳመስገንና ሙሉእ ህይወትና ክንነብር ኣፍቃዱ ከይወጣና ብናቱ ፍቃድ ክንከይድ እግዚአብሔር ይሓግዘና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትአኮቶ ይሰብሕ ስሙ ለእግዚአብሔር አምላክነ ወትረ ወኩሉ ጊዜ ወበኩሉ ሰዓት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ አሚነ አቦ ኢለ በስመ ወልድ አሚን